لومعنتي سلسته مدبات يزولكم قريبا له كابتي زتلمد قرب وصء إلى قال ناتي رئيتوتات كفتني مالتا هذا فتاوي هابزي كبابي أنا زنبرلو عندي لينك سديد لي تا لينك ناي زارا فلتت زبلنا يوتيوب channel ناي إرتراوين مالتي هذا سباو انتهيت مخروني إلو حانتي كستاي عمتينيرو جستا انت أتبلتا زربا انتهيت مخروني دنقلي إلاتني دم قنا إيرا أقولان مفراس دنقلنا بزي دم كخون يخليو إلو حاتيتو مالتي أنا بزح عبسناي نحكمنا يكون وينايت أنا بزح عفلو توقعي بلين قن كاب زتمهاركو قرب حبريتك كفتيني جن قدمي ناتي ريتو مسكاري تودي نزقا بزقات عم نزي channel نحري كاتاتولو نحرالو انتاي مبلكو دسم بلني اتي حبريتا نقولاتنا ولا خون منتي نتونكم حبريتا زلينا سبات نحرالنا مالتي زخون يخونكم عين حتوتات كلنا يخليو بزح حسابات كن هلو نخلينا من البات بزي مطعم وبفرهي وبسكفتا حتوتات كي حتتنا وين ما كم حتى تفينا بجزا كوفيلنا كن هلو نخلينا انا بناتي ريتو كم زعينت حبريتات مس اتدليو بفلاي مستعنا وتأثر نجارات مزخون نتهم سبمويا حكمنا بتخبابيهم زلو حكمنا كيدكم تتوكسوم أزي تصبو أقاب متسي كترغبو تقوليهم زبل قمتات حلني قرمي نابتي ميديا مخاتكم و كالي سبات قدم موكاسكم مخناتوتم حكايم نزيتات للي كالي سب قرب زحاشة أفلتو سلازلوم زيادة زحاشة حبريتا خابون كترغبو سلازكال مالتي اوكي سلازي نابتي ريتو كخيد بمجمرتاتو إذا حبريتا دليو زحتت والكسب ومن البات اندحر زارة فلتات نتي حزبي انجاج كقبرو وتساتفي نخو قبرو إلهم فترو حساب اندحر كوينو next time زي تدقى مخمز عينت طبيعة تصبو كويني سمعنا مالتيو بوزيتيف من قد تراي مرأيو وبنيجاتيف تراي مرأيو تمرات سديو هيكون كاله قطعمتات كزاربي جن ناي حادث ناي ولكو برايفسي ناتو ناتو مستير دقة موزع بزح عقداس نجار كوينو هاي سمعنا مالتيو كلاتنا بزقات عم زي ناي وشتنا مستير حدارنا يكون ولا نكال نسدرنا يكون مستيرات أب يوتيوب يكون وياب كله مرخب بزهان مسد لينا نفتح لينا أنت زي زرقحنا تمرات يكون يسمعنا مالتيو نخلاتكم زي عباي ملخصت كونكم تسفى قبل مخنياته ملسي كنركب زي كنركبن كال نجاري جن كاب ملسي كنركب قدينا كالو سبات شويه تصاوتلو ويبقى كوارا زيو باخذيرو باخوارا زيو كنا هذا اخلو باخوارا زيو زبح نغرالو كل سب بزعبات استبحال استقبره كزارب قال صبو نغرا يكون صبوون كستاي اهبني ترجمان سلازهب مالتي زيتي ناتيريتوي نبتا ملسي ناتي كاتو جن تغندي بجمرتاتي ود تبعتي بزعبنا يجزارو قديفو بزعبا مصامتو طريت زاريبنا يجزارو سو قديفو مالتي سلازي ازك خونا ينبرن بمجمرتا مخنياتو اتش اي في كتمرمر نحركوين كم لمود اب عندنا كلتي خا مصامتي خنابتي حكمنا تخيد كلتي خا تملسي بحسب تسمع مالتيو ملصحيس كا تخيد سلازي ازي كابو بزي فله نسو بزعبا نفسهم بزعبا سبيتون متزاربدو شو تملسي نايمن مخانو كاب كلتيوم سمينا انت كون كم زخل قرب انك تزارب يحجزك مالتيو ابوتاتكم سلو انت هيبلو زرب حد سمي هاي تفرد تعزلاتنا حسب نيشتي بتخالني انا سابيله كزارب خفتني كم زي غدي مزنقركم ناي بينو ناتو قديفو ناي سبيتو تراي سلازمصه بزعبو بزح مزراب بزح حاجه داسوين يسمعن جن
أتقدمتي ناتي أدفايس وي مخري قدمنا ميديا ممسخة نبحكم مخات مقدسة كانير وي مدليكا تزحش مقدسو سلو زقونه كلاي تقوال دنجلنا بدم تراي دي تراجعت خبز بالكايو بدم تراي دنجلنا راجعت إني سويت وصيت actually ولا نابنت اندهرتي هامن نقول نسيتي بسبحي تخدينه بسجع اندهرت شايفينه قديفو زي قدادي خلي خون جن من البات كلا بوزح مجد زاقوال زي دنقل الدم أفسي ساقط كون تخل دنقل لابو خالي مجدي بشكل تزورني راح تكون تخل بحدقة بخالي بوزح مجد زاقوال زي أفسي ساقط كون تخليا زمالت جن زاقوال زي سجوا ركب مسكالة سفتي ما مالت جن أسمع يعني إذا خان إحنا زي كونه تبصم مويات رام كفلتو كنا نروح خازو قلت حاك إنه سلازي تزحاشة ميتاويت تزبلت وصيت كترخبوا اللي تغل نفس مويا بمخاطر عمر نحنا سلا ذهبنا كامل أختي و جمجماتنا سلا ذهبنا كسوتوي مصنعتي إيو كابكون ترخيب إلك حسكا ودو غيركا كتكيد أكالين سلا زغنا مالتي تزحاشة نب سب مويا وين كيد كا أنت تحطت دسم بلني نبتا بالحرية كم كستايز سكفتني نجار انت كان نساسيتي نتبين مالتي سلام انتي نصاخ دنجلنا دنجل ديغا يكون كان زي نجار كان مالسي نعاد دنجلنا حتيت كان نصاخ دنجل ديغا دنجل انجم زعما نفس استزارب كان لانت نجارات يلن سلازي دنجل نحتدل لها دنجل كتكون نصاحون تمراز خوين يسمعني وي هاد لا خوين يسمعني مالتي سلازي أبز كلاتنا كم زمسلني مسميت رفع فينا حدا نجارات نجبر نقوانينا جن إذا أقرب سكفتات سلازي أبتي حطو سكفتات سلازي لأني فيديو خوجا برفتينا مالتي وسينا مالتي مغنياتو انت يقول لك هذا ليه حاونا نحن ودات كل جزء انتهينا ندلي دنجل قال ندلي بزعبنا كيبلنا دنجل واد مغنياتنا ودي دنجلنا ناخد فلطو عزيو كبيدي بطعم كبيدي قل نحن ندهر مسكالو توالوتينا قل تاقوال دنجل كتكون لنا ندلي مثلا أول كون نحن نبلاشينين نحن بلاشو تخنسنا نحن تبلاشينين عندنا أبنت هكوابي كل تودات كل توال نحرالو تحرر نتحن تبلاشيو نتانا يبصعي قوال نسيتي إذا حتت زيلو دنجل قوال حابني لحتر نتي بصعي قل انت يوبولو بعلوز دنجلنا زفرس قوال نسيتي يوبولو نتي بصعي سلازي كل جزء دنجل كدل خلها بمعرن نحن حسيبنا كم نفسها جميل كتحسب قلت كلا لك واحد دنجل تدلك الأول سو نسها قدم تعقب كابتي قدم مرعى زقبر سقا وركب نحن خناك أبع لنا قدمي شعور دهنا قلوال نحن ركب عايز قعناني كم زي حجي فريخة صها ويسقات حديركا ويطرطار حديركا كم زي تزاربو زلها أي قاتمنان أي مقاتمنان أي كقاتمون أبكستاي مبلنان مالتيو لذي زي كم حوها زي أدفايس بكا كم توسخي እንታይ ሞባልኩ ለዚ ሁሉ ትብሎ ዘለኻ መርዓ ምስ ገበርካ ዘጋጠመ ነገራት እዩ ወይ ዝመፀ ሓሳብ ኣብ ርእሳ ዝመፀካ ሓሳብ እዩ ቅድሚ ዝኾነ ቅድሚ ዝኣገረ ቅድሚ መርዓ እታ ጓል ድንግል ምዃና እንድሕር ነጊራትካ ክትኣምና ነርካ ውዱእ ነጥቢ ብድሕሪኡ መርዓ እንድሕር ጌርካ ድንግልና ኣምሳኣ ስለ ዘይፀንሕኒ ኢልካ ከተፍርሳ መፅሓፍ ቅዱስን ገዛኡ ሳይፈቅደልካኒ መፅሓፍ ቅዱስ ክፈቅደልካ እንተኮይኑ ወይ ካልእ ግዜ ክትምርዖ እንድሕር ፕላን ኣለካ ከም ክርስቲያን እንድሕር ኮንካ ማለት እዩ ክርስቲያን እንድሕር ኮንካ ክፈቅደልካ ኣብ መፅሓፍ ቅዱስ እንድሕር ፍቁድ ዝብሎ ቀዳማይ ተጓል ብሂወት ምስ ዘይትህሉ ካልኣይ ተጓል ምስ ተመንዝር ጥራይ ካብ ዝወፃእ ግን መርዓ ካልኣይ ግዜ ዝበሃል መርዓ ስለዘየለ ምስ ተጓል ሓንሳብ መርዓ ስለዝኣተኻ ብድሕሪኡ ካልኣይ መርዓ ክደግም ምሕሳብ ወይ ምጥርጣርን ሰቤትካ ብዙሕ ዘምፅኦ ለውጢ ዘሎ ኮይና ይስማዓኒ ስለዚ ቅድሚ መርዓ ምግባርካ ነታ ጓል እንድሕር ሓቲትካ እያ እሞ እቲ ሪዛልት ትኽክል እንድሕር ነጊራትካ ካብኡ ንላዕሊ ብእምነት እንድሕር ተመሪዕካ እያ እምነት ካብ ባዕልካ ይተፍርስ ኩሉ ንኣምላኽ ግደፎ ንስኻ ክሳብ ዘይዘመኻ ክሳብ ዘይሓስኻ ብቕንዕና ክሳብ ዝቐረብካ እያ ኩሉ ንኣምላኽ ግደፎ ኣምላኽ ባዕሉ ተስተካኽል ኢልካ ድንግልና ረኺብካ ኣይረኺብካ ዝህበካ ኣጋበት ስለ ዘሎን ዘየለን ኮይኑ ኣይኮነን
እምነት እዩ ድንግልና ካልእ ኣዝዩ ከቢድ ዝገብሮ ድንግልና እንተ ዝህሉ ዝህበካ ፍሉይነት ነገር የለን ድንግል ስለ ፀንሐትካ ማዕር ይፈሰካ ማለት ኣይኮነን ወይ መፀልካ ማለት ኣይኮነን ስለዘይ ፀንሐትካ እውን ካልእ ይመፅ ማለት እዩ ግን እንታይ እዩ ድንግል ንመርፀሉ መንገዲ እንታይ እንተተባሂሉ እምነት ናይ ፈጣሪ ግን ንሕና ኣብኡ ክንህሉ ኣለና መጀመርታ ምክንያቱ ቃል እንታይ ዝብል ቃል መፅሓፍ ቅዱስ ቅድሚ መርዓኹም ስጋው ርክብ ኣይትፈፅሙ እዩ ዝብል ስለዚ ቅድሚ መርዓ ስጋው ርክብ ዘይፈፀመት ጓል ኣንስተይቲ ኣብ ቃል መፅሓፍ ስለ ዘላ እቲ መንፈስ ቅዱስ ናይ ኣምላኽ ኣለዋ ኢልና ኣብ ሓዳር ከዓኒ ስሙዝ እንተዘይኮነ ወላ ግን ብኸፊሉ ግን ጥዑይ ሓዳር ክህልወና ኢልና ስለ ንኣምን እዩ ካልእ ኣይኮነን ሓንቲ ድንግልና ዘፍረሰት ጓል ኣንስተይቲ ገዛ ርእሳ ክትነብር ኣይከኣልን ማለት ኣይኮነን ክነብር ይከኣል እዩ ግን ካብኡ ናብኡን ኩሉ ግዜ ዓስብና ስለ ንዓፅድ እንባ ዝዘራእናዮ ስለ ንዓፀድ ቃል ኣምላኽ ኣብ ዝሰብረሉ ግዜ እንታይ ክዓፅድ ፅባሕ ንግሆ እንተኢለ እታ ዘፍረስኩ እያ ዝዓፅዳ እታ ዝዘራእኹ እያ ዝዓፅዳ ካብዚ ወፃኢ ብዙሕ ኣምር ኣሎ ድንግልና ኢልና ክንዛረብ ብዙሕ ኣዝዩ ክስታይ ካልእ ምንዝርና ንገለ ወይ ምናልባት ካብ ጌጋ ረድኤት ኣብ ከባቢና ወይ ኣብ ሕብረተሰብና ካብ ዝስማዕ ማለት ምንዝርና ሓንቲ ጓል ኣንስተይቲ ወይ ሓደ ተባዕታይ ምስ ዝበዝሓ ኣዋልድ ወይ ሓንቲ ጓል ኣንስተይቲ ምስ ብዙሓት ኣወዳት ምስ ትዘውር እዚ ምንዝርና ተባሂሉ ይፅዋዕ እወ እዚ ምንዝርና ይፅዋዕ ኣሎ ኣብ ርእሲኡ ናተይ ግን ተወሳኺ እንታይ ኣለኒ ቅድሚ ቃል ኪዳን ምፍፃም ወዲ ይኹን ጓል ቅድሚ ቃል ኪዳንካ ስጋው ርክብ ምስ እትፍፅም እዚ ገዛ ርእሱ ምንዝርና እዩ ምክንያቱ ኣብ መፅሓፍ ቅዱስ ፈልዩ ንኩሉ ክስታይ ኣይገብሮን እዩ ምክንያቱ ኣብ ቀዳማይ ቆሮንቶስ ፍቅዲ 6 ካብ ምንዝርና ህደሙ ሰብ ዝገብሮ ዘበለ ሓጢኣት ካብ ስግኡ ብወፃኢ እዩ ዝምንዝር ግና ኣብ ገዛ ስግኡ እዩ ሓጢኣት ዝገበር ብዋጋ ተዓዲኩም ኢኹም እሞ ስጋኹም ቤት መቅደስ እቲ ኣባኻትኩም ዘሎ ካብ ኣምላኽ ተቐበልኩሞ መንፈስ ቅዱስ ምዃኑ ናይ ርእሶም እውን ከም ዘይኮንኩም ዶ ኣይትፈልጡን ኢኹም ስለዚ ስጋኹም ንኣምላኽ ኣኽብርዎ ይብል ማለት እዩ እዚ ምናልባት ነቶም መፅሓፍ ቅዱስ ተከታተሉ ተንብቡ ሰባት ንፁር ክኸውን ይኽእል ዝብል እምነት ኣለኒ ብዙሕ ተወሳኺ መብርሂ ዘድልዮ ኮይኑ ኣይስማዓንን ምናልባት ግን ነቶም ብዙሕ ካብ መፅሓፍ ዝተፈለና ሰባት ወይ ናይ ካልእ ተኸተልቲ እምነት እንድሕር ኮይና ምናልባት እዚ ዝብሎ ዘለኹ ቁርቢ ዘይረዳእና ክኸውን ይኽእል ከብርሆ ክፍትነ ከምታ ቀዲመ ዝነገርኩኹም ምንዝርና ኣብ መፅሓፍ ቅዱስ ሓንቲ እያ እሳኻ እንታይ ቅድሚ መርዓ ስጋው ርክብ ምፍፃም እዚ ብምሉእ ብድሕሪኡ ምስ ዝተፈላለዩ ምውፃእ እዚ እቲ ምንዝርና ይበሃል ምክንያቱ ቃል ኣምላኽ ክንጥሕስ ከለና ኩሉ ግዜ ሸይጣን ንክተል ኣለና ማለት ሸይጣን ክንከተል ከለና ከዓ ሕማቕ መንፈስ ናይ ሸይጣን ኣብ ነብስና ይኣትሎ ማለት እዩ ስለዚ ምናልባት ኣብ መፃኢ ወላ ንናሳሕ ወላ ዓይነ ናሳሕ ኣብ መፃኢ ናዕፅዶ እንታይ ክኸውን እንተኢልኩም ዝዘርአና ኢና ናዕፅድ ሕማቕ እንተጌርና ሕማቕ ከዓ ናዓፅድ ፅቡቅ ተጌርና ፅቡቅ ናዓፅድ እተን ወይ እቶም ክሳብ ሕጂ ድንግልናኹም ዓቂብኩም እምነትኩም ሓሊኹም ትጓዓዙ ወይ ትነብሩ ሰባት ሎሚ ኣብ ምድሪ ትርጉሙ ኣይክርዳእናን ይኽእል ይኸውን ግን ብደቂቕ ክንሓስብ ትሕት ኢልና ረገእ ኢልና ክንሓስብ ምስ ንጅምር ግን ኩሉ ውፅኢት ናይ ኣምላኽ ይርዳእና እዩ ምክንያቱ ምናልባት ናይ ኣረዳዳ ብዙሕ ፀገማት ክህሉ ይኽእል እዩ ኩሉ ሰብ ሓደ ዓይነት ረድኤት ኣይህልዎን ይኸውን ዝረኣናዮ ኩሉ ዕቡት ኣብ ሂወቱ ሰክሰስፉል ዝኾነ ኮይኑ ክስማዓና ይኽእል ይኸውን ግን እሱ ይኮነ ሰክሰስፉል ማለት እሱ ማለት ኣይኮነን ሰክሰስፉል ማለት ኣብ ርእስኻ ርእሲ ሰክሰስፉል ዝኾነ ገንዘብ ኣይኮነን ሰክሰስፉል ርእስኻ ኩሉ ግዜ ብድኽነት ንበር ብሓብቲ ንበር ኣብ ርእስኻ እንታይ ትውንን ኣብ ርእስኻ ፍቕሪ ትውንን ሰላም ትውንን እዚ ተዘይብልካ ኣነ ሰክሰስፉል እንተበልካ ብዙሕ ተምፅኦ ለውጥታት የለን ንሱ ስለ ዘይኮነ ተሓቂ
ክንደይ ሃፍታማት ቢልዮነራት ዶላርስ ዘለዎም ሃብቲ ዘለዎም ኮይኑ ወይ ዌልዚ ዝኾኑ ገለመለ ሰባት ንርኢ ኢና ግን ኩሉ ግዜ እንታይ ኣለዎም ሕማም እንተይልኩምኒ ብዙሕ ዓይነት ሕማም ኣለዎም ብጣዕሚ ኣዝዩ ብዙሕ ሽኮርያ ትብል ደም ብዘይ ሄርትታ ገለመለ ገለ ካልእ ናይ ዲፕሬሽን አንዛይቲ ገለ ዝተፈላለዩ ናይ ጭንቀት ሳዕቤናት ሕማማት ብዙሕ ኣለዎም ንዓና ስለ ዘይነገሩና የብሎምን ሰክሰስፉል እዮም እዚኦም ዕውታት እዮም ክንብል የኽእለና ይኸውን ግን ጌጋ ርድኢት እዩ ኩሉ ግዜ ድሓር ገንዘብ ቢልዮን ስለ ዘለካ ነዚ ክብሎ ፅናሕኩ ሕማማት ኩሉ ይፍውሶ ማለት ኣይኮነን ምክንያቱ እዚ ብዙሕ ሕማማት ውፅኢትና እዮም ካብ ውፅኢትና እዩ ዝመፅእ ኣምላኽ እንታይ ገብረካ ብምንታይ ውፅኢትካ ህበካ ትፈልጦ ነገር የለን ኩሉ ግዜ ስለዚ ኣብ ሂወትና ሰክሰስፉል ክንከውን ንሓስብ ንድሕር ኣለና ካልእ ርድኢት ኣይንውሰድ ገንዘብ ምርካብ ሰክሰስፉል ማለት ኣይኮነን ገንዘብ ሃፒነስ ከምፃእ ይክእል ገንዘብ መሳለጢ ጥራይ እንተ ኣትሪርና ሰሪሕና ኣዝና እንድሕር ኣብ ስራሕ ተደፊእና ነዊሕ ግዜ እንተፀዒርና እንተሰሪሕና ዘይንዕወተሉ መገዲ የለን እዚ ግን ብመገዲ ብቑኑዕ መገዲ ጥራይ ክመፅእ ይኽእል ክንሓስብ ክንከል ኣለና ክንህወኽ የብልናን ክንሰርሕ ጥራይ እንድሕር ንሓስብ ኣለና ኩሉ ግዜ ካልእ ሕማቕ ነገር ንክንገብር ግዜ የብልናን ሰባት መዓስም ዝጋገዩ እንተልኩምኒ ብዙሕ ግዜ ሞር ሃፍታማት ምስ ኮኑ ዌልዚ ምስ ኮኑ ወይ ከዓኒ ዌልዚ ንምዃን ዝቀዳደምዎ ዝገብርዎ ቅድድም ገለ ብትክክል ይኸዱ ገለ ብሕማቕ መገዲ ይኸዱ ብፍግራ ብገለ ቋረጭ መገዲ እንዳሰረቁ ገለ መለ ከይዶም የካዕብቱ ገንዘብ የፍቱም ገለ መለ ኣብዚ ዘሎ እቲ ፀወታ ሕጂ እቲ ብቕንዕና ዝኸደ ክንደይ ሚእታዊ ትኸውን ኣዝዩ ውሕድ ክኸውን ይኽእል እዩ ምክንያቱ ሓብቲ ብሓደ መዓልቲ ወይ ብሓፂር መዓልቲ ስለ ዘይትመፅእ ሓብቲ ከተምፅእ ኮይንካ ነዊሕ ዓመት ወዘልካ ምክንያቱ ሓብቲ ዝመፅእ ውፅኢት ስራሕካ እዩ ካብ ውፅኢት ስራሕካ እዩ ዝመፅእ ኩሉ ግዜ ሓደ ነገር ንኸተፍሪ ከዓኒ ብሓደ መዓልቲ ተፍርዮ ኒኻ ምክንያቱ ናይ ድግምጋም ፃዕሪ ዳ እምበረ ካብ ዜሮ ተበጊሱ ዝመፅእ ሃብቲ ስለ ዘየለ ወይ ፃዕሪ ስለ ዘየለ ወይ ዓወት ስለ ዘየለ ሕጂ ኩሉ ግዜ ክንሓስብ ከለና ሓደ ነገር ከነፍሪ ክንሓስብ ከለና ካብ ሓደ መዓልቲ ክሳብ 100 ዓመት ክትወዘልና ትኽእል ትኸውን ይስኣባና እዩ ዝምርከስ ኩሉ ትንፀሮ ድሕር ኩሉ ግዜ ንሰርሕ እንተኮይና ኩሉ ግዜ ንደክም እንድሕር ኮይና ሓደ መዓልቲ ክንዕወት ምዃንና እንድሕር ኣሚንና ተበጊስና ክንዕወት ኢና ናብቲ ቀንዲ ዘምፀኒ ኣርእስቲ ግን ከኣቱ ተን ቀንዲ ሎሚ ክዛረበለን ደልየ ዘለኹ ነጥብታት ስለምንታይ ትብል ሓንቲ ፊልም ናይ ቶማስ ኣለባቸው ኣብ ኖርዌይ ዝተሰርሐት ፊልም ይመስለኒ ካልኣይቲ ባንከይ ትብል ብሰላም ዝተሰርሐት ፊልም ኣብ ኤርትራ ዝተሰርሐት ፊልም ሕጂ ከም ካልኣይ ክፋል በፂሓላ ተኸታታሊት እያ ክልተ ፍሪ ዝበላ ፊልምታት ኮይነን ኣይኮንኩን ከቕርበን ፈቲነ ወይ እንደልየ ማለት እዩ ንኩሉ ሰብ ግን ከም መምሃሪ ክኾና ንመጀመርያ መበገሲ ክኾናኒ ኢለ ስለዝሓሰብኩ ጥራይ ኣቕሪበን ወይ ኣምፅአን ማለት እዩ ምናልባት እዚአን ጥራይ ድየን ከምዚ ዘለዋ ገለገለ ክትብሉ ትኽእሉ ኢኹም ኣነ እውን ከምኡ ዝብል ኣይድያ ስለ ዘለኒ ኮንኩን ኣምፅአን እዚአን ኣጋጣሚ ኣብ ዩቲዩብ ናይ ኤርትራ ፊልም ክርኢ ኢለ ምስ ከፈትኩ ኣጋጣሚ ስለ ዝመፃኣ ምስ ረኣኽዎን ብዙሕ ሃጓፋት ስለ ዝረኣኹለን ኣዝዩ ካብቲ ከመሓላልፎ ዝግበአን ኣወንታዊ ሃናፂ ሓሳብ ዓናዊአን ስለ ዝበዝሐ ከቕርበን ወሲነ ተን ካልኦት ፊልምታት ተሰሪሐን ዘለዋ ክሳብ ሕጂ ተን ዝረኣኽዎን ብዛዕባን ቀስ ኢላ ኣብ ዝመፅእ ግዜ ወይ ኣብ ዝቐፅል ቪድዮ ሓበሬታ ክህበኩም ክፍጥን እየ ከም ተወሳኺ ኣነ ብፐርፐዝሊ ፊልም ናይ ኤርትራ ይኹን ፊልም ናይ ኢትዮጵያ ይኹን ፊልም ናይ ካልእ ከጥቅዕ ኢለ ወይ ክፀርፍ ወይ ገለ ኢለ ይኩንኩን ኣብዚ ኩሉ ግዜ ዘቕርብ እንታይ ዳ እንተኢልኩምኒ በንፃሩ ፊልም ናይ ኤርትራ ዝህፍትመሉ ንሕና ተረባሕቲ እንኾነሉ መገዲ ዝርከበሉ የኩሉ ግዜ ዝፅዕር ቪድዮታተይ ክትሪእዎ ትኽእሉ እዮም ኩሉ ምክንያቱ ኩሉ ሓበሬታ ብዛዕባ ኣጠቓቕማ ናይ ንብረት ንካሜራ ዝምልከት ኢኩፕመንትስ ወይ መሳርሒታት ሓበሬታ ጥራይ እዩ ካብኡ ዝሓለፈ ብዙሕ ክስተ የብለይን ምናልባት ኣብ ጌጋታት ናይ ፊልም ኣተኪረ ኣብዚሐ ብብዙሕ ይዛረበ እዚ ግን ነተን ፊልም ክገብርኦ ዘለዋ ክሓልፍኦ ዘለዎን መንገዲ እቲ ጌጋታተን ዘእርም ዳ እምበር ንፊልም ከጥቀ ኢለ ብገስነ
ንኩሎም ሰባት ናብቲ ፊልም ዝሰርሑ ሰባት ከም ተበገስቲ ከም ጀመርቲ ክሬዲት ይግቦም እዩ ንኩሎም ዓቕሞም እዮም ሰሪሖም ኣብ ዝቕፅል ግዜ ከዓኒ ካብዚ ዘለዎ ንላዕሊ ብኣዝዩ ብሉፅ ሓናፂ ፖዚቲቭ ንዓና ከርባሕና ብዝኽእል መገዲ ዝተሃንፀ ሓሳብ ዘለዎ ትሕዝቶ ዘለዎ ጥዑይ ትሕዝቶ ዘለዎ ፊልም ሒዞም ክሳብ ዝመፁ ወይ ንክመፁን ኩሉ ግዜ እንታይ የድልዮም ሞራል የድልዮም ማለት እዩ ግን እዚ ማለት ግን ኩሉ ሞራል ናይ ብሓቂ ሓደ ዝኾነ ይኹን ረሳሕ ፊልም ሒዙ ስለዝመፀ ረሳሕ ፊልም ክብለኩም ማለት ነቲ ሕብረተሰብ ዘይውክል ፊልም ሒዙ ንዝመፀ ሰብ ከነጠቃዓሉ ወይ ሞራል ክንህቦ ኣለና ድዩ እንተልኩም ግን ኖ ጌጋ እዩ ሕጂ ናብኡ እየ ክመፅእ ማለት እዩ ናብታ ስለምንታይ ትብል ናይ ቶማስ ኣለባቸው ፊልም እንድሕር ኣቲና ኣነ ኣብ ሓደ ፓርቲ ብፍላይ ፓርት 6 5 ክትከውን ትኽእል ኣብ ዝኾነ ፓርትታት እንታይ ሪአ ኣለኹ ኖ ካብቲ ጅምር ክትከውን ትኽእል እታ ፊልም ክልተ ይዕሩኽ ይረኣዩ ወድን ጓልን ሕጂ ኣብ ማእኸሎም ብዘይ ኣጋጣሚ ዝተፈጥረ ምግርጫው እታ ጓል ንሰብኣያ ቁሩብ ናይ ጥዕና ፀገም ስለ ዘለዎ ኣብ ርእሲኡ ገንዘብ ኣብ ኢዱ ስለዘየለ ሓዉ ከዓ ክወፅእ ስለዝተደለየ እሳ ስለትሰርሕ ቁሩብ ፀገም ዘይብላ ኮይኑ ይኮነን ግን ስለትሰርሕ ንሰብኣያ ከይነገረት ነቲ ገንዘብ ንሓዉ ትልእኸሉ እሞ ተመሳሳሊ ከምቲ ሽም ናይ ሓዋ ከዓኒ ናይ ቀደም ዓርካ ዝነበረ ወዲ ተመሳሳሊ ሽም ዘለዎ ወዲ ነይሩ ዓርካ ዝነበረ ቀደም ማለት እዩ ቅድሚ ሕጂ ሒዛቱ ዘላ ሰብኣያ ማለት እዩ ሕጂ ሰብኣያ ኣብ እንዳ ድኳን ክኸይድ ታጓል ኣብ ዝሕወለትሉ እታ ሰበይቱ ገንዘብ ክትሕውል ኮላ እንዳ ድኳን ከይዳ ሕዊላቶ ኣጋጣሚ ኮይኑ ሰብኣያ ናብኡ እንጀራ ክገዝእ ሰበይቱ እንጀራ ትማልእላቶ እሞ ክገዝእ ምስ ከደ እታ ኣብኡ ዝነበረት በዓልቲ ድኳን እዚ ነገራት ኩሉ ትነግሮ ማለት እዩ ገንዘብ ከም ዝለኣኸት ሽም ናይቲ ሰብ ጠቒሳ ገለመለ እዚ ሰብ ትነግሮ ወዲ ቅድሚ ሕጂ ብዛዕባ ዓርካ ትዕሎ ስለነበረት ሽሞም ከዓ ተመሳሳሊ ስለዝኾነ ከይዱ ካብዚ ዝተላዕለ ሕርቃን ሓሪቑ ገለ ገዛ ከይዱ ሰበይቱ ኣላታን ይብላን ለኻኸዮ ገለመለ ካብ ገዛ የባራ ማለት እዩ ደን ኣጋጣሚ ናብ ፅርግያ ትወፅእ ካብ ገዛ ምስ ኣጎጋ ኣብኡ ክልተ ወዳት ዝፀንሑዋ ኤርትራውያን እዮም ኣይሆፕ ካልኦት እንተዝኾኑ ተመራፂ ምኾነ ነይሩ ነታ ፊልም ክፅበቕ ኢለ ሓሲበ ነይረ ምክንያቱ ስለምንታይ እቶም ኤርትራውያን ኣብኡ ተገይሮም ኣይኖ ብፐርፐዝ ምዃኑ ብዕላማ ኣብኡ ከም ዝገበሮም ርድኡ ግን ነቲ ፊልም ኣየመቁሮን ኩሉ ግዜ ምክንያቱ ኣብ ኤርትራ ይኮነት እዛ ፊልም ተሰሪሓ ኣብ ኖርዌይ ከዓኒ መቸም 70% ኣብቲ ከባቢ ዝነብር ህዝቢ ፃዕዳ እዩ ሕጂ እታ ጓል ኣጋጣሚ ኣብ ሓደ ስቂላ በጋጣሚ ወፅያ በጋጣሚ ኤርትራውያን ክፀንሕዋ ይኽእሉ እዮም ግን በጋጣሚ ኤርትራውያን ከም ዝፀንሕዋ ቅድሚ እታ ጓል ሃዲማ ምውፃኣ እቶም ኣወዳት ብኸመይ ናብኡ ከም ዝኸዱ በጋጣሚ ተጋጣሚታት ክንገረና ነይርዎ ብታ ፊልም እዚ ተሳዕበየ ናይ ኤርትራ ፊልምታት ጌጋታት ኣለዎ ኣብቲ ኣወሃባ ሓበሬታ ርድኢት ቁሩብ ሃጓፋት ብዙሕ ኣሎ ግን ሸለሊና ናብ ካልእ ክስታይ ምዃቱ ዘን ካብኡ እዚ ባእሲ ይቕፅል ዳሓር ታጓል ናብ ማሕሱታ ትኸይድ እቶም ኣወዳት ሒዞማ ምስ ከዱ ማለት እየ ድሕሪኡ ካብ ኣብኡ ምስኦም ሓዲራ ተፈላለየ ዓራት መስለኒ ብድሕሪኡ ናብ ማሕሱታ ደው ኢላ ቴሌፎን ካብኦም ወሲዳ ማለት እዩ ደው ኢላ ደን እተን ማሕሱታ ተቐቢለና ካብቲ ገዛ ወሲደና እታ ሓንቲ መሓዛ ቁሩብ ናይ ለኽበጥበጥ ዓይነት ጠባይ ዘለዋ ዓይነት ጓል ከምዚ ሓሳዊት ዓይነት ጓል ከምኡ እያ ነይራ መስለኒ እቲ ሓንቲ ግን ጠይታ ወል ንፅቡቕ ትሓስብ ዳ ትሓስብ ናይ ደነው ግን ኣብቲ ፊልም ካብ ዘርእዮ ማለት እዩ እቲ ሓንቲ ምስ ካልእ ወዲ ተላልያ እቲ ወዲ ብዓኣ እንዳተጨነቐ እንዳሓሰበ ከሎ ማለት እዩ ኣጋጣሚ ንሳውን ትፈትዎ ስለ ዝፀንሐት ኣብኡ ዘለዎ እቲ ዘይረብሕ ሓሳባት ገለመለ ይገልፆ ማለት እዩ ሕጂ ፊልምታትና እንታይ እዩ እቲ ጌጋታቱ እዛ ፊልምስ እንታይ እሞ ዝህሉ ዝበልካየስ እንታይ ንምምፃእ እንታይ ንምርካብ እዩ እንድሕር ኢልኩምኒ ኣብዚኣ ካብ ዝተምሃርናዮ ነገር እንታይ እዩ እንድሕር ኢልኩምኒ ታጓል ምስ ሰብኣያ ተባኢሳ ክፍታሓሉ ዝኽእል መገዲ ኣይኮነን ነጊርና እንታይ ዳ እዩ ዝነግረና ዘሎ እዚ ሰብ እዚ በቃ ምስ ሰብኣያ ስለዝተረዳድአት በቃ ካልእ ሰብኣይ ክትሕዝ ተገዲዳ ዓይነት ክስታይ ዝነግረና ዘሎ
እዚ ኸዓኒ ንዕኡ ምናልባት ከም ፍታሕ ሓሲቦ ክኸውን ይኽእል እዩ እዚ ግን ባህሊ ናይ ኤርትራ ኣይኮነን ስለዚ እታ ጓል ንሳ ብዘጋጠማ ሰብኣያ ስለ ዝሃረማ ሰብኣያ እንታይ ጠርጢሩ እንታይ ሓሲቡ ገለ ኸማ ትፈልጦ ነገር የለን ሃሪምዋ ጥራይ ኣይ ነገራን ዝገለጾ ነገር የለን ፀፊዕዋ ኣውፂዋ እዚ ኩሉ ግዜ ኣብ ዝኾነ ፋሚሊ ዘጋጥም ኣብ ዝኾነ ስድራ ዘጋጥም እዩ ስሙዝ ላይፍ ዝበሃል ኣብ ዝኾነ ስድራ የለን ብድሕሪኡ እዛ ጓል ወፂያ ኸይዳ ገለመለ ድሓር ከልመና እንተኸደ ወይ ከይትረኣየኒ ገለመለ ጋዕገልጠም ገለመለ ገለ ተፈጢሩ ድሕሪኡ እንታይ ክትገብር ሕጂ ካልእ ሰብኣይ ክትሕዘ ሓንቲ መሓዛኻ ንሰብኣያ ክትሕዘ እንታይ እን ዝገብራ ዘሎ ዘነዋል ሕጂ እዚ ፊልም እዚ ብዛዕባ ፍታሕ ኣይኮነን ዝዛረብ ሓንቲ ጓል ተባኢሳ ኮሚላ ወፂያ ምስ ሰብኣያ ተረዳደትን ናይ ቦታትና ባህሊ እንታይ ይመስል ከመይ ገይሮም ዓርቆም ነይሮም ከመይ ገይሮም ፈትሕዎም ነይሮም ዝተፋተው ሰባሲ ከመይ ገይሮም ይዓርቆም ነይሮም ከመይ ገይሮም ጉዳዮም ፈትሕዎ ነይሮም ፊልም ኣብ ዘተኮረ ኸውን ነይርዎ ነቲ ህዝቢ ብዝርድኦ ብቋንቁ ብባህሉ ናቱ እንድሕር ትህቦ ኣለኻ ንኽርዶ ኣይፀግሞን እዩ ዘይናቱ ኣይመስሎን እዩ ኣይፅየቕን እዩ እምበኣር ከምዚ መፍትሕ ኣሎ እምበኣር ኣቦታትና ታሪክና ከምዚ ዝመስል ኣቦታትና እምበኣር ክንደዮም ለባማት ነይሮም ክርድኦ ክእል እዩ ነቲ ባህሉ ነቲ ሕብረተሰቡ ነቲ እንታይ ይመስል ነይሩ ኣቦታትና ብኸመይ ይዕረቑ ነይሮም እንታይ ገብሩ ነይሮም ባህልታትና እንታይ ይመስል ግን ከም ዝነግርኩም ደራሲያት ቶማስ ኣለባቸው እዩ ዝበሃል ኣለባቸው ማለት ኣብ ኤርትራ ኣለባቸው ዝበሃል የለን ኣለባቸው ስግር ደቡብ ስለ ዝኾነ እቲ ባህል ናይ ኤርትራ ብትክክል ፈልጦ ዳ ይፈልጦን ኣነ ብዙሕ ኣፍልጦ የብለይን ወይ ካብ ኣምሓሩ ዝመፅእ ሰብ ክኸውን ይኽእል ስቲል ካብ ኣምሓሩ ዝተወለደ ኣብ ኤርትራ ዝተወለደ ይኹን እምበር ኣብ ከተማ እንተተወሊዱ ኣብቲ ዓድታት እንታይ እዩ እቲ ባህሊ ኣብ ዓዲ እዩ ዘሎ ኣብ ከተማ ባህሊ ዝበሃል የለን ስለዚ ኣብቲ ዓዲ ዘይክፈልጥ ይኽእል እዩ ሰብ እዚ ኣብ ዓዲ ዘይተወለደ ክኸውን ይኽእል እዩ ስለዚ ኣነ ናይ ባህሊ ኣፍልጦ ኣለዎ ዝብል እምነት የብለይን ኣይፈልጦን እየ ብኣካል ግን ካብቲ ናይቲ ፊልም ስራሕ ዝተዓዘብኩ ኩሉ ነገር ኣዝዩ ካብ ባህሊ ናይ ኤርትራ ዝረሓቐ ኮይኑ ስለ ዝረኸብኮ ብዙሕ ይሰሓበንን ወላ ተሰራርሑ ወላ ኤቭሪቲንግ ብዙሕ ስለ ዘይሰሓበኒ እታ ፊልም ካብ ምርኣይ ካብ ምክታላ ገዲፍ እያ ምክንያቱ ከምዚ ዝነገርኩም ኣዝዩ ካብ ሓቂ ዝረሓቐ ሽርሙጥና ዘእድም ትምህርቲ ዘይብሉ ሕጂ ከምዚ ዝነገርኩም ምናልባት ኣፋታታሓ ምስጢራዊ ዝኾነ ፋታታሓ እንተዝነግረና ነይሩ ከመይ ገይሩዋ እታ ሰበይቲ ብምንታይ ሚራክል ገይራ ተዓሪቃቶ ወይ እሱ እንታይ ሚራክል ገይሩ ወይ በይናይ ተኣምር ገይሩ እዩ ተዓሪቕዋ ንሰበይቱ እንተዘርእየና ነይሩ ፈጠራ ምርኣና እንተዘይኮይኑ ግን ካብ ሓደ ናብ ሓደ ስለ ዝኸደት ሽርሙጥና እያ ትገብር ሽርሙጥ እያ ዘላ እሱ እውን ከምኡ ሽርሙጥ እዩ ዘሎ እምበር ወላ ሓንቲ ዘምፅኦ ለውጢ የለን ህዝቢ ኤርትራ ሽርሙጥና ንምህሮም ኣለና ብካልእ ቋንቋ ከምዚ ንገረብ ብሓኽላ ከምኡ ማለት እዩ ካብ ካልኦት ንሪኦ ከይኣክልሲ ባዕልና ንገዛ ርእስና ፈቃደኛታት ኮይና ሕማቕ ንክንመሃር ስፔሻል ቶም ብምሉኹም ኣብቲ ኮመንት ስኢልኩም ተተባብዑ ንዘይረብሕ ፊልም ተተባብዑ you have to understand እንታይ ፊልም እዮም ትርእዩ ዘለኹም እንታይ ሓበሬታ ናይቲ ፊልም እንታይ እቲ መልእኽቲ እንታይ ክበሃል ደልዩ ዘሎ you need to understand please ስኢልኩም ኮመንት ኣይተሃብኡ ረኣይዎ እቲ ፊልም ጀሚርኩም ክሳብ ትውድኡ እታ ፊልም ረኣይዋ ክትርድዋ ፈትኑ ቶም ግዜ ዘይብልኩም ኢትስ ኦኬ ቶም ግዜ ዘለኩም ዝበዝሓኹም ግን ትርድኡ ፈትኑ ኣይተጣቕዑ ስኢልኩም ኣይተንጨብጭቡ ተረድኡ እንታይ ዝብል ዘሎ እንታይ ክህብለና ደልዩ እንታይ ክህበና ደልዩ ኣይረብሕን እንተኮይኑ ፊልም ኣይረብሕን እዩ ኣይትረኣይዎ just dislike ገብርዎ ኣይረብሕን that's it the game is over ኣይድልያ ንኤርትራ ከምኡ ፊልም ኣይድልያ ከምኡ ዓይነት ሰባት ኣይድልይዋን እዮም ንኤርትራ ፈጣሪ ሰብ እዩ ዘድልያ ክፈጥር ዝኽእል ሓሳብ ክፈጥር ዝኽእል እዚኣ ናይታ ቀዳሚቲ ፊልም ማለት እዩ ካልእ እዛ ፊልም እዚኣ እዛ ባንከይ ትብል ፊልም ኣባባሻውል ብዘይ ምስራሓ እንተዘይኮይኑ ማለት ኣብቲ ማናዘር ከመንዝራ ከለዋ መቸም ሓደ ሰብ ስጋው ርክብ ክፍፅም ከለኹ እንስሳ ተዘይኮይኑ ሰብ ስጋው ርክብ ክፍፅም ከሎ ፍፅም ኣለኹ ስጋው ርክብ እሞ ንዓርኣየና ይብለካኒ ኩሉ ግዜ ተሓቢኡ ዝገብሮ ዝኾነ ይኹን ሰብ ብዘይካ እንስሳ ናይ ብሓቂ ዝነግረኩም ዘለኹም ስራእኹማ ባዕልኩም ፍርዲ ክትቡ ጓል ንዋልድ ጓል ደራሲት ከንሳ ነተን ኣዋልድ ትጅግንነተን ክንደይ ንፉዓት ኣብ ሓዳረን ኣዋልድ ኣለዋ ክንደይ ሽግር ፀረን ሰቡእተን ማሓዲረን ዝኸዳ ኣዋልድ ከም ዘለዋ ክንደይ ምሁራት ኣዋልድ ከም ዘለዋ ረሲዓ ሸራሙጥ ገይራ ኣቕሪባተን ሓደ እትወዲ ኣብ ርእሲ ሰበይቱ ሸርሚጡ ሓደ ንሰበይቱ ውፅዋ ንኻልኦት ኣዋልድ ኣውፅኡ ሓደ እትወዲ ተነዋልድን ሸራሙጥ እምበር ትወዲ ይኮነን ሸርሙጣ ትወዳ ሓደ ተነዋልድ ግን ብዙሓት እየን ሕጂ እንታይ እትብል ዘላ እዛ ጓል ኣዋልዳ ሸራሙጥ እምበር ኣወዳት ሸራሙጣ ኣይኮኑን ከምኡ ዓይነት ዕላላ ትዕለና ዘላ እዚ ግን ጌጋ እዩ ነውሪ ኮምፕሊት ጌጋ እዩ ሽርሙጥና ኣብ ሕብረተሰብ ከተስፋሕፍሕ እንተዘይኮይና እዛ ጓል እዚኣ ትምህርቲ ሒዛ ይመፀትን መወዳቱ እንታይ ክትምህረና ተደልዩ ወይ ብከምዚ ዲኻ ሰብ ዝመሃር
ከምዚ ተገርካ ዲኻ ሰትምሮ ንኣብነት ሲ ሓደ ሰራቂ ሓንቲ ኣብነት ክበኩም ሓደ ሰራቂ ሰሪቁ ክኸይድ ከሎ ድሕሪ ገለ መዓልትታት ቶም ፖሊስ ብገለ ወይ ድሕሪ ሓደ ዓመት ይኹን ወይ ድሕሪ ገለ 6 ወርሒ ቶም ፖሊስ ብዘለዎም ክእለት ናይ መራምራ ክእለት ገይሮም ነቲ ዝሰረቆ ገንዘብ ማዕሰሪቆ ከመይ ገይሮም ሰረቆ ገለ መለ ረኺቦ ደልዮም ረኺቦም ነቲ ወዲ ብሕጊ ኣቕሪቦሞ ሕጂ እንታይ ኣብዚ ነብል ዘለና ዝበዝሐ ክሬዲት ንመን ንህብ ኣለና እንተኢልኩም ንሕጂ ነቶም ፖሊስ ምክንያቱ ኣብ ሓደ ዓመት ተሰራቅ ከመይ ኢሎም ሰረቀ ረኺቦም ብዘለዎም ክእለታት ኣጽኒዖም ነቲ ፖሊስ ነቲ ሰራቂ ሂዞሞ ጽቡቅ ምናልባት ነዛ ነገር ግን እቲ ሰራቂ ሰሪቁ ን4 ዓመት ተሓቢኡ ጸኒሑ ድሕሪ 4 ዓመት ቶም ፖሊስ ረኺቦሞ እንድሕር ኢልና ንዛረባ ኣለና ግን እቲ ሞስት ክሬዲት ንመን ንህቦም ኣለና ወይ ዝለዓለ ኢድ ንመን ንህቦ ኣለና እንተኢልኩም ንሰራቅቲ ሕጂ ዝኾነ ሰራቂ ሽዑ እንታይ ዝሓስብ ኦኬ ድሕር ሰሪቃ ሓንሳ ሰሪቃ ሞ ፖሊስ ድሕሪ 40 ዓመት 50 ዓመት እንድሕር ዝረኽቡ ኮይኖም ሲ ሰሪቃ ዘይነብር ሽዑኻ ብስርቂ 2 ዓመት 3 ዓመት ክፈርዱን እዮም ጸኒሕኻ ሰርቃ 480 ከም ገይረ ዘይሞት ክብል ይኽእል እዩ ስለዚ ስርቂ ኢና ንዕድም ዘለና ስርቂ ኢና ነተባብዕ ዘለና ከምኡ ይኮነን ኩሉ ግዜ ትክወሃብ ዘለዎ ክሬዲት ሓይሊ ንመን ኢኻ ክትህብ ዘለካ ነቲ ኣወንታዊ ምክንያቱ ይንዋ የህፀር ፖሊስ ሰሪቅካ ዲኻ ቀቲልካ ሓደ መዓልቲ ክሕዘካ እዩ እዚ ሩድኢ ግን ብኸመይ መንገዲ ይሕዘካ ከዓኒ ናይቲ ፖሊስ ክስታይ እዩ ክእለት ኣብቲ ፖሊስ ይምርኮስ ማለት እዩ ኩሉ ኣብቲ ናቱ ብልሒ ናይ ኣዳላልያ ወይ ኢንቨስቲጌት ኣገባብርኡ ገለ ኣብኡ እዩ ዝምርኮስ ኩሉ ግን ኩሉ ግዜ ክሬዲት ነቲ ፖዚቲቭ ክወሃብ ኣሎ ምክንያቱ ከምኡ ስለ ዝኾነ ትዛዕበየት ዝበለፀ ነገር ስለ ዝኾነ ስለዚ ኩሉ ግዜ ኣብ ፊልምታትና ክንዛረብ ከለና እንድሕር ነዛ ፊልም እዚኣ ክንኣልያ ደሊና ኣዋልድ ኣብ ጎደና ወፂአን ከም ዝገብራ ኣለዋ ገለገለ ንሰምዕ እንድሕር ኣለና ክንደይ ጀጋኑ ኣዋልድካ ኣለዋ ክንደይ ልባማት ኣዋልድካ ኣለዋ ክንደይ ንፉዓት ኣዋልድ ኣለዋ ካብ ቁማር ዝፃወቱስ ሰብኡተን ዘውፅኣ ቁማር ብቁማር ዝተበላሸው ኣውፅአን ብመገዲ ሰላም ዝመርሓ ኣዋልድ ከም ዘለዋ እዚ ስለምንታይ ኢና ዘይንሪኦ ስለምንታይ ኢና ነተን ኣዝየን ሓያላት ኣዋልድ ኣቦብ ዘይብሉ ገዛ ከመደን ከመቦን ኮይነን ደቅን ኣብ ቁም ነገር ዘብፅሓ ኣብ ሳክሰስ ዘብፅሓ ኣዋልድ ወይ ደቂ ኣንስትዮ ወይ ኣዴታትና ነዚአን ብዛዕባ ንስመን ይኽዛረብ ብዛዕባ ሸራሙጥ ኣዋልድ ጥራይ ንዛረብሲ ወይ ብዛዕባ ሽሩምጥና ከይግብሪ ዘሎ ኣዋልድ ጥራይ ንዛረብሲ ነተን ኣዝየን ለባማት ኣዴታት ከመን ክዛረበለን መን እቲ ፅቡቅ ናተን ክዛረብ ስለምንታይ ኢና ንዑ ዘይነምፅኦ ዘለና ምናልባት ኣብዚ ናይ ሸይጣን ግዜ ፅቡቅ ተተዛሪብካ ጥራይ ህዝቢ ይርኤልካ ይሰማዓልካ ገለ ክኸውን ይኽእል እዩ ኖ ዳትስ ሮንግ ኮምፕሊት ሮንግ እሱ ይኮነን ንሕና ኣብቲ ፅቡቅ ዘሎ ኣብቲ ፖዚቲቭ ኣወንታዊ ነገር ከነምፅኦ ከለና ኣቀራርብኡ ስለ ዘይንኽእሎ ጥራይ ከመይ ገይራ ታደ ደኺማ ኣብ ዓወት ከም ዝበፅሐት ኣቀራርብኡ ይንኽእሉ ኢና ኣይንፈልጦን ኢና ፈቲናኻ ኣይንፈልጥን ኢና ምክንያቱ ኣብ ርእስና ዝዳ መወዳእታት ሰበይቲ ክትዕወት እያ ወይ ሰብኣይ ክዕወት እዩ ገለገለ ድሓር እታ ፊልም ብዙሕ ትሕዝቶ ይህልዋኒ ገለ ዝብል ገምጋም ክህልወና ስለ ዝኽእል ጥራይ ኖ ኢስ ኮምፕሊት ሮንግ ንኣባና እዩ ዝምርኮስ ኩሎ ፊልም ጥዑይ ክኸውን ብኔጌቲቭ ሃምፃዮ ብፖዚቲቭ ሃምፃዮ ንኣባኻ እዩ ዝምርኮስ ከመይ ጌርካ ትሃንፆ ስለዚ ኩሉ ግዜ ፊልምታት ናይ ኤርትራ ሕጂ ዝወፅ ዘሎ እንድሕር ሓንቲ ጓል ዓርኪ ወፅ ዓርኪ ሃሊዋ ቀዳማይ ጌጋ እዩ እዚ ኣብ ሕብረተሰብና ዓርክነት ነውሪ እዩ ፃዕዱ ነዚ ጠባይ እዚ ከምፅዎ ከለዉ ኩሎም ፃዕዱ ይኮንኩም ዝብለኩም ዘለኹ እቶም ኣብቲ ናይ ሸይጣን ወይ ኢሊሚናቲ ዝበሃሉ ነዚ ከተኣትዎ ከለዉ ካብ ትምህርቲ እዮም ጀሚሮም ኣብ ቤት ትምህርቲ እዮም ኣተኣትዮሞ ሕጂ ኣነ ብዚ ዘለኹ ዓዲ ወደይ እንታይ መሃርተ ትብሉኒ ብዛዕባ ገይ ሌዝቢያን ክንደይ ጀንደር ከም ዘሎ ይምህርዎ ግን ኢሉዥን እዚ ዕብዳን ፅላለ ሃተፍተፍ የለን ሓሶት ይብሙሉ ኣነ ንኣብነት ኣብ ፊሊንግ ናተይ ጀንደር ናተይ ኣብ ፊሊንግ ናተይ ምርኮስ ከምኡ ዓይነት ደረጃ የተበፂሕ ዘሎ ኣነ ንኣብነት ሄሊኮፕተር ኮይን ተሰሚዕኒ ናተይ ጀንደር ሄሊኮፕተር ይኽብል ይኽእል የብዛ ሰዓት እዚኣ ሄሊኮፕተር ዝበሃል ጀንደር ሽዑ ተውፅእ ሄሎ ጀንደር ዝበሃል ተውፅእ ወይ ሄሊኮፕተር ጀንደር ዝበሃል ተውፅእ ማለት እዩ ከምኡ ዓይነት ደረጃ የተበፂሕ ዘሎ ግን ከምኡ ጀንደር ዝበሃል የለን ፈጣሪ ክፈጥር ከሎ ሜል ፊሜል ወይ ወዲ ተባዕታይ ጓል ኣንስተይቲ ወይ ተባዕታይ ተንስተይቲ ኢሉ ፆታ እግዚኣብሔር ኣብ ገጽ ምድሪ ፈጢሩ ኣዳም ወዲ ተባዕታይ
ጓል ኣንስተይቲ ሄዋን ነራ ካብዛ ጎኑ ፈጢሩሉ ማለት እዩ እዚኣ ልዕሊ እዚ ካልእ ጀነር የለን ሕጂ ብዛዕባ ሓበሬታ ክህበኩም ተደልዩ ወይ ናብኡ ስፍሕ ዝበለ መብርሂ ክህብ ተደልዩ ገለ ኣይኮነን ግን ብሓፈሻ እንታይ እዩ እቲ ኣካይዳ ክነግረኩም ስለ ድልኹ እየ እዞም ኢሉሚናቲ ኣብ ቤት ትምህርትታት ቀስ እንዳበሉ ዝዓርኪ ዓርክኻ ኣብ ቤት ትምህርትታት ኢትዮሞ ኣብ ትምህርቲ ኣፕላይ ተገይሩ ጠንቆልዑትካ ንስድሮኦም ምስቲ ግዜ ተቐይሩ እንዲ ገለገለ እንዳበልነቶም ስድራ ይሰምዕዎም እዮም ከምዚ ተሓዙ ከምዚ ትግበሩ ከምዚ ሓሲብኩም እንዳበሉ ቀስ እንዳበሉ በዚ ነቲ ሃይማኖት የጥፍዎ ቤተክርስትያናት ይሸጡ ሰብ ኣብቲ ቤተክርስትያን ሰርቪስ ከምዘይረክብ እንዳገበሩ ንኣብነቶም ደቆም ንቤተክርስትያን ክኸዱ ግቦም ነው ኣብ ቤት ትምህርቲ ከይዶም እቲ ቆልዓ ዝተፈላለየ ሓሳብ ክህልዎ መቃቓሊ ሓሳብ ክህልዎ ብዛዕባ እምነት ይገብርዎ ማለት እዩ ኣብ እምነት እንድሕር ተመቃቓሊ ሓሳብ ተሊካኒ which is ሓደ ክስታይ ይኮንካን ማለት እዩ ዝኾነ ንዓኻ ካብ ዝኾነ ጌጋ ነገር ንኽትገብር ዝኽልክል ሕልና የለን ወላተ መንፈስ እውን ስለዘየለን ማለት እዩ ሶ እዚ ቅድም ኣብ ቤት ትምህርትታት ኢትዮሞ ኣብቲ ቤት ትምህርቲ እዚ ናይ ዓርካ ኣፕላይ ገይሩ ደን ካብኡ ሕጂ ናብ one night stand ከነ ዝበሃል ኣይከሉኒ just ተደሊኻ ሴክስ ተደሊኻ just ምዘድለየካ ሰብ ሓቲትካዮ ሴክስ ጌርካ ኣብ ሻቅ ይኹን ኣብ ዝኾነ ቦታ ጌርካ ተኸይድ ገለ ስቲል እዚ ኣብ ምዕቡል ሃገራት ጥራይ ዘይኮነ ወላ ኣብ ሃገርና ኣሎ ዝውተሪ ኣብ ዝኾነ ጎደና ዝግበር ነገር እዩ እዚ ግን ኣብ ሕብረተሰብ ናይ ኤርትራ ነውሪ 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 ኮምፕሊት ነውሪ ጌጋ እዩ ናብቲ ሕብረተሰብና ተመሊስና እንታይ መስልቲ ባህሊ ከነፅንሕ ክንከል ኣለና ማለት እየ እዘን ፊልምታት ዝገለፅኩወን ከም መበገሲ ዳ እምበር እዚአን ጥራየን ንመንዘርና ብኤርትራ ይኹን ወላ ብደገ ወይ ኣብ ህዝቢ ኤርትራ ንከስፋሕፋሕ ዝገብራ ዘለዋ ማለት ጥራይ ኣይኮነን እዚአን ኣብ ማእኸል ክኾና ኸላ ኣብ ጀመርቲ ክኾና ኸላ ኣብ መወዳእታ ክኾና ኸላ ብዘይገድስ ኩሉ ስነ ጥበባዊ ኣብ ወይ ንህዝቢ ኤርትራ ወይ ኣብ ኤርትራ ኮይኑ ወይ ኣብ ደገ ይኹን ንህዝቢ ኤርትራ ዝሰርሖ ስራሕ ግን ካብ መንዝርና ዝረሓቐ ንመንዝርና ዝቃወም ዳ እምበረ ንመንዝርና ዘተባብዕ ክኸውን የብሉን ነታ ባንከይ ትብል ፊልም ኖ እዚ ከምዚ እዚ ከምዚ ገሌሎም ቁሩብ ሰባት ኮመንት ጽሒፎም ኔጌቲቭ ናይታ ፊልም ክዛረቡ ፈቲኖም ኣለው ጽቡቕ ብጣዕሚ ደስ ዝበለኒ ነገር እዚ ከምኡ ክልመድ ኣለዎ ኩሉ ግዜ ፊልም ምስቲ ሕልናና ዝፈቅዶ ነገር ዘይከይድ እንድሕር ኮይኑ ኩሉ ግዜ ኔጌቲቭ ክንህቦ ኣለና ብስምዒት ኣይኮንኩም ዛረበኩም ዘለኹ ወይ ብስምዒት ኣትኹም ኔጌቲቭ ሃቡ ወይ ከምዚ ዲስላይክ ገለ ኣይኮንኩም ዝብለኩም ዘለኹም ታዲያ እታ ፊልም ጀሚራ ክሳዕ ትውድእ ራእይዋ ካብኣ እንታይ ተማሂርኩም ምዝንጋዕ ጥራይ ኣይኮነን ከም ርዱእ ፊልም ክልተ ነገራት ሒዙ ዝመፅእ ትምህርትን ምዝንጋዕን እንዳዘናግዐ ይምህረካ ማለት እዩ ስለዚ እቲ ትምህርቲ ግን ንሕማቅ ክኸውን ይኽእል ንፅቡቅ ክኸውን ይኽእል ስለዚ እታ ፊልም እቲኣ ኣየናይ ትምህርቲ እያ ምሂራትካ ፅቡቅ ዳ ምሂራትካ ሕማቅ ዳ ምሂራትካ ንሕብረተሰብካ ይውክል ዶ ኣይውክልን ሕጂ ንዑ ዘይውክል እንተኮይኑ ብዛዕባ ጅግንነት ናይ ኤርትራውያን ብዛዕባ እቲ ህዝቢ ዝገብሮ ዓወት ይኹን ኣብ ቃልሲ ከምኡውን ኣብ መነባብርኡ ዝገብሮ ሓርኮትኮት ይኹን ፃዕሪ ይኹን እቲ ፍልጠቱ ይኹን ኣገላልፃ ናይቲ ኣብ ባህሊ ዘሎ መነባብርኡ መርዑ ይኹን ወላቲ ማሕረስ ይኹን ወላቲ ሓዘን ከመይ ንኸይድ ወላ መርድእ ከመይ ጌርካ ተረድእ መልቀስ እንታይ ይመስል በዓል ማሰ እንታይ ይመስል ኣውሎ እንታይ ይመስል እዚ ኩሉ ነቲ ሙዚቃዊ ይኹን እቲ ድራማዊ ይኹን እቲ መነባብሮ መዓልታዊ መነባብሮና ሕግታትና ዝውክል ነዚ ኩሉ ዘንፀባርቕ ፊልም ሓንቲ ማለት ተሰሪሐ ትፈልጥን እያ እስዋይ ከምዚ ዝነግረኩም ዘለኹ ንሕና ኩላትና ዝሕጂ ዘሎ ጀነሬሽን ነቲ ናህና ባህሊ ናይ ኤርትራ ኣይንፈልጦን ኢና ስለዘይንፈልጦ ክንሰርሕ ይከኣልና ኣይተገደስና ኣሎን ንሕና እንተዘይሰሪሕናኻ ደቅና ይኹን ወይ ደቅና ክሰርሑ ኣይክእሉን እዮም ስለዚ ብዝሓፀረ ኣብ ውሽጢ 40 ዓመት 50 ዓመት ኤርትራ ዝበሃል ባህሊ ዝነበረ ሃገር ባህሊ ዘይነበረ ሃገር ወይ ኮምፕሊት ከምዚ ናይ ባል ዓዲ እንግሊዝ ሕጂ ማልቲካልቸር ካንትሪ ከምኡ ክንከውና ማለት እዩ ወይ ካልቸርለስ ካንትሪ ክንከውን ንኽእል ኢና ዊ ዶንት ኖ ማለት ፊቸር ብዘይካ ፈጣሪ ክፈልጣ ስለ ዘይክእል ወይ ክፈልጦ ዝኽእል ሰብ ስለዘየለ ማለት እዩ ሶ ኩሉ ግዜ እንታይ ክንገብር ክንከል ኣለና እዚ ባህልታትና ክንዕቅቦ ክንከል ኣለና ካልእ ከም ናይ መወዳእታ ዝብላ ኣብ ብዙሕ ግዜ ክብላ ይደሊ ግን ኣጋጣሚ ረኸብኩን ሓንሳብ ርስዓ ሓንሳብ ገለ ግን
لومي ذكريا سلازلخو كبلا كنقراكم كفتني أبزخونه علالات وي ناي تليفون مدوالات وي قلا وي فيلمتات بتخاتاتالي حانتي ቋንቋ ተሓዊሳ ክትወፅእ ትርጉም ዘይብላ ተሓዊሳ ክትወፅእ ይሰማዕ ይኽእል ግን እንታይ እዩ ሓንቲ ኣብ ሓደ ዘረባ ሕራይ እንድሕር ትብለላ ስለምንታይ እሺ ይድለ ስለምንታይና ሕራይን እሽን ኣብ ሓንቲ ደቂቕ ንዛረብ ወይ ኣብ ሓንቲ ሰከንድ ሕራይን እሽን ስለምንታይና ንብል ስለምንታይ ክዝረብ ተደልዩ ክልቲኡ እዚኣ ብፍጹም ዘይትርዳእኒ ኣብ ሕብረተሰብ ከዓ ተኣታትያ ኣብዚ ሓፂር ግዜ ዝኣትወት ቃልያ ተደልዮም ክትብሎ ትኽእሉ ኢኹም ብተናፀል እሺ በይና ክትብሉ ትኽእሉ ኢኹም ብተናፀል ሕራይ ክትብሉ ትኽእሉ ኢኹም ኣነ ሞሊቕኒ ብዙሕ ግዜ ኣብ ዘረባይ እንግሊሽ እዩ እተይ እዚ ንነብሰይ ባዕለይ ክእረማ እዚ ብፍጹም ጌጋ እዩ ናይቲ ሰብ ድኽመት እዩ ዝሕብረካ ኣነ ድኹም እያ ቋንቋ ማለት እዩ ስለምንታይ እንድሕር ኢልኩምኒ ቋንቋይ ሓገዝ ዘድልዮ ቋንቋ ኣይኮነን ወይ መመላእታ ዘድልዮ ቋንቋ ኣይኮነን እዚ ተረድየ ስለምንታይ ካልእ ተወሳኺ ቋንቋ ይእትወሉ ኣለኹ ኣብ ዝመፅእ ግዜ ክእርሞ ክፍትን እየ ብዝተኻእለኒ መገዲ ማለት እዩ ኣብ ዝነብረሉ ዘለኹ ዓዲ ናይ ከምኡ ክሳይ ስለ ዝኾነ ምናልባት ንዕኡ ንምምዕባል ኩሉ ግዜ ልምምድ ስለ ዝገብር ምናልባት ኮሚታት ክኸውን ይኽእል ወይቲ ሓሳባት ገለ ቁሩብ ስለ ዝፈራረቐካ ቀልጢፍካ ክትብሎ ስለ ዝህልወካ ምናልባት ኣብኢታት ቁሩብ ምምዝባል ስለ ዝፍጠር ክኸውን ይኽእል ናይ ከምኡ የጋጥመኒ ግን ቋንቋና ምዕቡል እዩ ሃፍታም እዩ ኣዝዩ ሃፍታም እዩ ልክዕ ከምዚ ሕጂ እንግሊሽ ንኣብነት እንድሕር ሓንቲ እዩ ኢልና እዩ ፆታ ኣይፈልን እዩ ወዲ ይኹን ንጓል ኣይነግረካን እዩ ኢሉ ናብ ሓደ የመልክት ማለት እዩ ጓል ይኹን ወዲ ፆታ ኣይፈልን እዩ ኣባና ግን ንስኺ ንስኻ ኢልና እንታይ ንፈልዮ ነቲ ክስታይ ፆታ ክንፅውዖ ከለና ነቲ ፆታ ነመልክት ኢና ንስኺ ወይ ንስኻ ኢልና ንፈልዮ ኢና ስለዚ ቋንቋና ተወሳኺ ናይ እንግሊሽ ኣየድልዮን እዩ ስለምንታይ እንትልኩምኒ ቋንቋና ሃፍታም ጥራይ ዘይኮነ እንግሊሽ ዋሕዲ ቃላት ኣለዎ ዋሕዲ ቃላት ስለ ዘለዎ ከምዚ ክነግረኩም ፀናሕኩ ንዓና ከለቃሕና ኣይከልን እዩ በንፃሩ ንሕና ክነልቅሕ ንኽእል ስለዚ ኩሉ ግዜ እንሰርሖን እንገብሮን ነገራት እንዛረቦ ነገራት ቁሩብ ከነስተውዕል ክንክእል ኣለና ቋንቋና ኣይንመላሉ ብምሉእ እዚ ኣብ ፅርግያታት ጎደናታት ናይ ኤርትራ ዝዝረበ ናይ ደቂ ኣስመራ ወይ ናይ ደቂ ሾቅ ተባሂሉ ዝፅዋዕ ቋንቋታት ቋንቋ ክመስለና ኽእል እዩ ነቲ ሽዑ ግዜያዊ ዕድመ ኮንካ ተዛረበሉ ገለ መለ ጥዑይ ቋንቋ ክመስለካ ኽእል እዩ ኖ ጥዑይ ኣይኮነን ከም መራዳዲ ከም ፊልም ኣብ ፊልም ከም መስሓቂ ተባሂሉ ወይ ከም ሓደ ምዕቡል ናይ ሓደ ምዕቡል ሕብረተሰብ ገለ ተባሂሉ ብፍጹም ክመፅእ የብሉን ቀዳማይ ኣነ ኣብ ከሚሳት እየ ዝቃወም እዚታት ነገራት ክተርፍ ከም ዘሎ ኣብ ዝቕፅል እውን ብዛዕባኡ ስፍሕ ዝበለ ኣፍልጦ ዘለዎ መምህር ሒዘልኩም ቀረብ ክፍትን ብዝተኻለኒ ንሎም ማንቲ ምሳኹም ፀናሕኩ ኣሮን ዘመድ ካብ ሌዲ ሲና ኪንግደም ብሩኽ መዓልቲ ቅድሚኡ እቶም ነዚ ቻነል ናይዚ ቻነል ተሳተፍቲ ዝኾንኩም ብጣዕሚ ይቐኒየለይ ነቶም ሓደሽቲ ነዚ ቻነል ዝኾንኩም ከዓኒ ሰብስክራይብ ላይክ ሼር ዝመሰለኩም ርእቶታት ሕቶታት እንተልይኩም ነፃ ኮይንኩም ኣብ ደስ ዝበለኩም ግዜ ኣብ ደስ ዝበለኩም ሰዓት ክፅሕፍሉ ትኽእሉ ኢኹም ወይ ከዓኒ ብተናፀል ናትኩም ኢሜይል ተሰዲድኩም ለይ ሕቶታት እንተልይኩም ክፅሕፈልኩም ኩሉ ግዜ ሕጉስ እየ ንሎማዓንቲ ምሳኹም ፀናሕኩ ኣሮን ዘመድ ብሩኽ መዓልቲ